መርሓባ የሕዋተይ፣ ኣብዚ ዘለኹም ጽቡቕ ክትህልውለይ ተስፋ ይገብር። ትማሊ መጀመርያ ግዜ ኣብ ዩቲዩብ ላይቭ ኣትየ ነይረ፣ ብዘይ ምቅርራብ። እቲ ቴክኒክ ጥራይ ክፍትኖ ደልየ፣ ግን ብጣዕሚ ጽቡቕ ነይሩ። ብዙሓት ሰባት ኣብኡ ረኺበ ማለት እዩ። ድማ እቲ ደስ ዝብለካ ከዓኒ ሓደ ዕላማ ዘለዎም ከምቲ ኣነ ዝሓስቦ ማለት እዩ። ስለዚ ብጣዕሚ ተሓጒሰ፣ ነዚኦም ከዓኒ ከየመስገንኩ ክሓልፍ ኣይደልን እየ። ድማ ኣብ መወዳእታ ክሳብ ልዕሊ 4 ሰዓት ስለ ዝገበርና በዓላ ዓጽያትና ማለት እዩ እቲኣ ቲክቶክ። ስለዚ ያ ቻው ከማን ኣይተባሃልናን፣ ግን ዳርጋ ኣብ መወዳእታ ኢና ነርና። ግን ዕላል እንድሕር ጀሚርካ ከዓ ኣይውዳእን እዩ፣ ትፈልጥዎ ኢኹም ኩላትኩም። ቲክቶክ ንባዕለይ ቅድሚ ክልተ ሰሙን እየ ጀሚረ ነይረ። እዚ ከማን ሳላ ወዲ ሓወቦይ ዘማኽረኒ እዩ። እምበር ቅድሚኡስ ኦይ እንታይ ቲክቶክ ስኒ ከምዚ ናይ ዘይከውን ጽቡቕ ዘይኮነ ገለ ጥራይ ርድኢት ነይርኒ ኣብ ሓንጎለይ ማለት እዩ፣ ግን ኣይፈልጦን እየ ነይረ። ስለዚ ስኒ ብጣዕሚ ጽቡቕ እዩ፣ ግን ነቲ ናትካ ዕላማ ክትጥቀመሉ ከከም ዝተጠቐምካሉ እዩ። ስለዚ ኩላትና ንዕላማና ድዩ ንረብሓና ድዩ ክንጥቀመሉ ንኽእል ኢና፣ ንረብሓ ሕብረተሰብና ከዓ ካብ ኩሉ። ስለዚ ስኒ ቅድሚኡ እቲ ቪድዮ ናተይ ዳርጋ ኣይረኣየን እዩ ነይሩ ኣብ ዩቲዩብ፣ ከማን ሳብስክራይበርስ እቲኦም ዝፈልጦም ጥራዮም ነይሮም። ስለዚ ስኒ ካብ ኣብኡ ዝኣቱ ግን በቃ ካብ ሓንቲ ቪድዮ ልዕሊ 30,000 ወይ ክንደይ ቪድዮ ልዕሊ 20,000 ገለ በፂሐን ኣለዋ ኣብኡ ዝረኣያ ማለት እዩ። ከምዚ ናይ ዩቲዩብ ኣይኮነን፣ እቲ ሰብ ስኒ ኣብኡ እዩ ዘሎ ብብዝሒ፣ ብሕልፊ መንእሰይ ኣብኡ እዩ ዘሎ። በቃ ካብ ሓደ ዳስ ናብ ሓደ ዳስ ዘሎ ኣብኡ ከዓኒ ኣትየ ያ ሓበሬታ ሂበዮም፣ ዕድመ ሂበዮም ማለት እዩ ነዚ ዩቲዩብ ክኣትዉ። ስለዚ ስኒ ያ ሓጊዝኒ ማለት እዩ ንዓይ። ንዝኾነ ሰብ ሓድሽ ዩቲዩብ ዝጅምር ከማን ከምኡ ምስ ኣማኸርክዎ፣ በርከቲ መንእሰይ ኣብኡ እዩ ዘሎ ኣብዚ ዩቲዩብ ስኒ። እንድሕር ንዓኻ ፈሊጦም ጥራዮም ዝመፁ ዳርጋ ኮይኑ ይስምዓኒ ሕጂ ድሕሪ እዚ ተመኩሮይ። እምበር ድሕሪ ዳርጋ ክልተ ወርሒ ድየ ዝያዳ ከማን ሰለስተ ወርሒ ብዘይ ቲክቶክ የሕሊፈዮ ብላሽ ማለት እዩ። ብኻ ካብ መጀመርያ ገበርክዎ፣ ግን ደሓን ሕጂ እቲ ግዜኡ ኣኺሉ ማለት እዩ ብሓፂሩ። ግን ኩሉ ቪድዮ ከዓ ኣብ ቲክቶክ ክሰቕሎ ኣይክእልን እየ። ብሕልፊ እቲ ነዊሕ ቪድዮታት እቲ ማክሲሙም ኣብ ቲክቶክ ክትገብሮ ትኽእል 10 ደቂቕ እየን። ካብኡ ንላዕሊ እንድሕር ኮይኑ ኣየሸጋሪ እዩ፣ ኣይትቕበለካን እያ፣ ኣይርእይዎን እዮም። ገሊኡ ከማን እንታይ ኣስተብሂለ፣ እንድሕር እቲ ፒክስ ላዕሊ ኮይኑ እቲ ኣውፍሌሱንግ ይበሃል ብጀርመን፣ እሱ ላዕሊ እንድሕር ኮይኑ ኣይትቕበሎን እያ። ክስታይ ክኸውን ኣለዎ፣ እቲ ዳታ ስኒ ክበዝሕ የብሉን። ብሓፂሩ እቲ ዳታ ናይቲ ስእሊ ድዩ ናይቲ ቪድዮ ገለ ክስታይ ጌሪኛ ኣውፍሌሱንግ ክህልዎ ኣለዎ። ስለዚ ስኒ ኣብ ክልቲኡ ፎሎው እንተትገብሩኒ ደስ ምስ በለኒ። ፐርከ እታ ነዊሕ ቪድዮታት እቲ መሃሪ ዝብሎ ኣነ ከምዚ ይፍትን ኣለኹ እንዶ ሓፂር ቪድዮ ክሰርሕ፣ ግን ከም ገለ ልዕሊ 10 ደቂቕ ይበፅሕ እዩ። ስለዚ ቆራሪፀ ከማን ይእትየ ኣለኹ፣ ግን ደስ ኣይብለካን እዩ። ፐርከ እቲ 2 ደቂቕ 3 ደቂቕ ይኹና ከማን ስኒ ዝኾነ ኣገዳሲ መልእኽትስ ኣለዎ። ስለዚ ብዝከኣል መጠን ኣብ ክልቲኡ ፎሎ በሉኒ። ኩሉ እቲ ቪድዮ ክትረኽብዎ እንድሕር ደሊኹም ከዓ ኣብ ዩቲዩብ ጥራይ ኢኹም ትረኽብዎ፣ ካልእ መገዲ የለን ማለት እዩ። ሕጂ እንታይ ሓሲብና ኣለና ብሓፂሩ ንዓኹም ንኩላትኩም ትማሊ ምሳና ዘይነበርኩም እየ ክዕድም ደልየ። ድሕሪ ሕጂ ቀጻሊ ክንራኸብ ኢና። ብውሕዱ ሓንሳብ ኣብ ሰሙን ሓሲበ ኣለኹ፣ ክንሪኦ ኢና ምስቲ ግዜ ከዓኒ። ብውሕዱ ግን ሓንሳብ ኣብ ሰሙን ወይ ዝያዳ ከማን ድሕሪ ግዜ ናተይ ኣፍቂድለይ፣ ግዜ ናይ ኩላትና ኣፍቂዱ ማለት እዩ። ሓንቲ ኣርእስቲ ሒዝና ኣብኡ ክንማኸር ኢና ማለት እዩ። እቲ ኣርእስቲ ከዓኒ ኣቐዲመ ክነግረኩም ክፍትን እየ፣ መታ ንስኻትኩም ሽዑ መደብ ትገብሩ። ግን ካብ 2 ሰዓት ንኔው ከንውሖ ይደልን እየ። ብዝያዳ ማለት ስኒ እንድዒ ነናትካ ፕሮግራም ስለ ዘለካስ ካብ 2 ሰዓት ንላዕሊ፣ ትማሊ ሕጂ 4 ሰዓት ኢና ነርና፣ ብቁሩብ በዚሑ ኣይ ዳርጋ ፍርቂ መዓልቲ ናይ ስራሕ ማለት እዩ። ስለዚ ስኒ ያ ናይ ድቃስ ግዜኻን ገለን ፋሕፋሕ ይብል እዩ። ስለዚ ስኒ ካብ ሰዓት 7 እንተ ደንጌ 7 እየ ዝኣቱ፣ እንተ ዝከኣል ከማን ኣቐዲመ ክኣቱ ደስ ምስ በለኒ። ምናልባት ቀዳመ ሰንበት ከምኡ ከዓ ሓሲበ ኣለኹ፣ ግን እሱ ክንዛረበሉ ኢና። ሕጂ እንታይ ተባሂልና ኣለና ምስቲኦም ኣብኡ ዝተራኸብና ትማሊ? እዚ መፅእ ዘሎ ሰሙን ረቡዕ ማለት እዩ፣ ሰዓት 7 ክሳብ ሰዓት 9 ኣብኡ የራኽበና። ኣርእስቲ ከዓኒ ያ ክንሪኦ ኢና፣ ክሓስብ እየ መሊሰ። ግን ሓደ ከም ቀዳማይ ኣርእስቲ ሓሲበዮ ዘለኹ ሕጂ ካብ ትማሊ ለይቲ ማለት እዩ። ከመይ ጌርና ክስታይ፣ እዚ ኔትወርክ ክንፈጥር ንኽእል? ኔትወርክ ማለት ስኒ እቲ ሕብረተሰብና ስኒ ኣብ ዘዘለናዮ ስኒ ከመይ ጌርና ከምዚ ያ ኔትወርክ ከምዚ ያ እቲኦም ኣሸጊርዎም ዘሎ ዝኾነ ነገር፣ ሲንግል ፓፓ ድዮም ሲንግል ማማ ድዮም ወይ ምሽ ብዙሕ ሽግር ኣሎ ወይ መንእሰያት ሰብ ዘይብሎም ስኒ ከመይ ጌርና ኣብ ዘዘለናዮ ክንሕግዞም ንኽእል ማለት ስኒ ኮኔክትድ ከመይ ንኸውን? እዚ ቲክቶክ ስኒ ንኸምኡ ብጣዕሚ ፅቡቕ እየ ዝብሎም። በርከ ኣብኡ ትፀሓሓፍ ኢኻ፣ ኣኼባ ክትገብር ትኽእል ኢኻ። ብዙሕ ሰብ ኣሎ። እቲ ሰብ ተሸጊሩ ዘሎ ከማን ኣብኡ ኣትዩ ከም ዝሓግዙ ንኽብል ይኽእል እዩ። ማለትስ ብሕልፊ ከምዚ ኣሸጋሪ ናይ ህይወት ጉዳይ እንድሕር ኮይኑ ስኒ፣ ኩላትና ይምልከተና እዩ ክንሕግዞ። ናይ ሽግር ኩላትና ማለት እዩ ብሓፂሩ። ዝኾነ ኣርእስቲ ማለት እዩ። ኦኬ፣ ኣሎ ኣርእስቲ ኣብኡ ወፂኻ ክትዛረበሉ ዘይትደሊ ይርዳእኒ። እሱ ከማን ግን ብውሕዱ ስኒ፣ ብውሽጢ ከማን ክፅሕፉልካ ክእል እዮም። እቲ ከቢድ ኣርእስቲ ሰብ ክፈልጠሊ ኣይደልን እየ ዝብሉ ክንሪኦ ኢና። መቸም ከምኡታት ሓሲብና ኣለና ምስቲኦም ትማሊ ዝተዛረብና፣ እንድዒ ብዙሕ ኢና ሓሲብና ዘለና፣ ግን ከመይ ጌርና ስትራክቸር ንገብሮ እሱኢታት፣ ከም መደብ ሒዘዮ ኣለኹ። ከም ካልእ ከዓ ክንሪኦ ኢና እንድዒ፣ ኣብቲ እቲ ግዜ ክመርሓና እዩ። ግን ብጀካ ናተይ ከማን ክንደይ ካልኦት ርእየ ኣለኹ ብጣዕሚ ደስ ዝብለካ፣ ኣርእስቲ ዘለዎም ንሕብረተሰብና ሓጋዚ ዝብሎ። ንኣብነት፣ ክፍሎም ወዲ እስራኤል፣ ሰንበት ሰንበት፣ ፕሮግራም ኣለዎ። ቅድሚ ሕጂ ናቱ ቪድዮ ንእሽተይ ሓፃር ከማን ለጢፈ ኣለኹ። ኣብ ቲክቶክ ኣሎ፣ ኣብ ቴሌግራም ኣሎ። እቲኣ ቴሌግራም ኣብኣ ሓዲገልኩም ኣለኹ። እቲኣ ናቱ ቲክቶክ ኣነ ኣብቲ ኮመንት ሴክሽን እንተዝሓድጋ ፅብቕቲ ነይራ፣ ስኢነያ ኣነ ዓንተወይ። ኣብቲ ኮመንት ሴክሽን ይሕደጋ። ሰንበት እንድዒ 7 ናይ ጀርመን ድዩ 8 እዩ ዝጅምር፣ ግን ብዝያዳ ኣብቲ ቴሌግራም ኣቲኹም ክትርእይዎ ትኽእሉ ኢኹም። 7 ወይ 8 ናይ ጀርመን እዩ። ኣይ፣ 8 እዩ ዘሎ መስለኒ ሕጂ፣ ድሓር 7 ክቕይርዎ እዮም። ከምኡ ዓይነት ዝበለኒ መሲልኒ ኣሎ። ርግፀኛ ኣይኮንኩን። መቸም ግን ክትርእይዎ ክትከታተልዎ፣ ፎሎው በልዎ። ከምኡ ከዓኒ፣ ፀጋ ሓፍትና ካብ ጀርመን ኣላ። ብጣዕሚ ፅቡቕ ኣርእስቲ ነዚኦም መንእሰያት ሓገዝ ዘድልዮም ኣነ ኣለኹ ኣጆኹም ትብሎም። እንድሕር ደሊኹም ፕራይቨት ደውሉለይ፣ እንታይ ክሕግዝ እቲ ዓቕመይ እንድሕር ኮይኑስ ከማኽረኩም ይደሊ እየ ትብል ኣላ። ናይ ብሓቂ ዓባይ ሰብ፣ ንዓኣ ከማን ፎሎው እንተጌርኩማ ፅቡቕ ነይሩ። ናታ ከዓኒ መብዛሕትኡ ግዜ ካብ ሰዓት 2 ክሳብ ሰዓት 5፣ 6 እዩ። ከከም ግዜ ዘለዋ መዓልቲ ፍሉይ ኣይኮነን ከምቲ ዝተረዳእኒ፣ ግን ብዝያዳ ኣብ ታሕቲ ኮሜንት ከማን ፀጋ ክትፅሕፎ ትኽእል እያ። ናይ ነናቶም ፕሮግራም ኣለዎም። ስለዚስ ብኸምኡ ጌርና ከማን ስኒ ክንራኸብ ንኽእል ኢና። ትማሊ ኣጋጣሚ ናትና ኣርእስቲ እንታይ እዩ ነይሩ? እዚ ቻሌንጅ ዘሎ ፀገማት ሽግራት ኣብ ወፃኢ ዘሎ ስኒ ናይ ስደት ከመይ ጌርና ክንገጥሞ ንኽእል? እንታይ እንተገበርና ይሓይሽ ኢልና፣ ሓቂ ሓይሽ ብዙሕ ገፊሕ ኣርእስቲ እዩ እዚ። ናብ ብዙሕ ከማን ኣቲና ማለት እዩ። ግን ብጣዕሚ ደስ ዝብል ምልውዋጥ ሓሳብ እዩ ነይሩ። ስለዚ ስኒ ንኩላትኩም ብሕጂ ከማን ክዕድመኩም ይደሊ። ኣብ ናተይ ድዩ ኣብቲ ናይ እቲኦም ካልኦት ኣሕዋትና፣ ዝኾነ ክስታይ በይንኹም የለኹም ክብለኩም ይደሊ። እቲኦም ሓገዝ ኣድልይዎም ዘሎ፣ ያ፣ እንድሕር ደስ ኢልኩም፣ ያ፣ ኤኒታይም ምፁና ማለት እዩ። ፎሎው በሉን እሞ ሽዑ ክትርእይዎ ኢኹም እቲ ፕሮግራም። እንድሕር ተኻኢሉ ከማን ኣቐዲመ ክነግረኩም ክፍትን እየ፣ መታን መደብ ክትገብሩሉ ምስቲ ናትኩም መደብ ክኸይድ ከዓ ተስፋ ይገብር። ስለዚ ነዚኦም ኣሕዋትና ከዓ ፎሎው እንድሕር ኢልኩሞ ደስ ምስ በለኒ። ስለዚ ስኒ እቲ ኣርእስትታት ንስኻትኩም ትደልይዎ ከዓኒ ንገሩኒ። ናይ ቢዝነስ ገለመለ ኣርእስቲ ከማን ክንገብር ኢና፣ ግን ንሱ ፍሉይ እዩ ካብቲ ናይ ሕብረተሰብ ሽግር ዘሎ። ብነናቱ ኣርእስቲ እንድሕር ኣቲና ይሓይሽ መስለኒ። ሽዑ እቲ ሰብ ከዓኒ ንዕኡ ዘገድሶ ክርኢ ይኽእል እዩ። እዚኣ ቪድዮ ናይ ትማሊ፣ ኣብ ዩቲዩብ ክሰቕላ ደልየ ኣለኹ፣ ግን ክሳብ ሰንበት በጃኹም ንገሩኒ። እቲኦም ኣብኡ ዝነበርኩም ፍቓደኛታት ዲኹም? ንስኻትኩም እቲኦም ዝተዛረቡ ብሕልፍስ ፍቓደኛታት ዲኹም ኣብኡ ክዝርግሖ? በርከ ንዓትኩም ድምፂ ድዩ ናይ ዝኾነ ዝተዛረብናዮ ስቕ ኢለ ክዝርግሖ ኣይደልን እየ። ፍቓደኛታት ዲኹም ኢልኩም፣ እወ ፍቓደኛ እየ ኣነ ኢልኩም ኣብዚኣ ኮመንት ፀሓፉለይ፣ በጃኹም። ክሳብ ሰንበት ዘይተቃወማ እዚኣ ጉዳይ፣ ክሰቕሎ እየ ማለት እዩ። ክሪኦ እየ። ክሳብ ሕጂ ዳውንሎድ ኣይገበርኩን፣ ግን ክሪኦ እየ ማለት እዩ። ኣየናይ ከም ዘእትዎ ምናልባት 4 ሰዓት ከማን ነዊሑ፣ ሜይቢ ክቆራርፆ ይኸውን እየ። ክሪኦ እየ ግን፣ ወይ ኩሉ ጃስት ከምቲኣ ዝነበረታ ክእትዎ እየ። Thank you very much። የቐኒየለይ፣ ክሳብ ሕጂ ምሳይ ምፅናሕኹም። ከምኡ የራኽበና። ሰሰናዩ ትምንየልኩም ኣሕዋተይ። ኣብ ዘዘለናዮ ኣጆና ኣጆኹም፣ ኩላትና ኣጆና ንበሃል። ባይ።